ንሎሚ ካብ ዝተነቡ ምስ ሓሳባተይ ኣላፊነ ሓሳባት የጎልብቱ እዮም ዝበልክዎም ደፋእቲ ሓሳባት ሒዘ መፅየ ኣለኹ። ቅድሚ ናብታ ቪድዮ ምስጋርና ግን ኣብዛ ቻነል ሓደስቲ ዝኾንኩም ሳብስክራይብ ብምግባር ናይ ኩሉ ግዜ ቤተሰብ ክትኮኑ እናዘኻኸርኩ፣ ብተወሳኺ ነዛ ቻነል ኣብ ምዕባይ ኣስተዋፅኦና ምስ ንገብር ሓደ ርግፀኛ ኮይኑ ክዛረበሉ ዝኽእል ብዛዕባ ስራሓት ክመፃኩም ምዃኑ እዩ። ስለዚ ኣብ ምዕባይ እዛ ቻነል እጃምና ነበርክት። ብዝተረፈ ሰናይ ምክትታል። ኣብ ጉዕዞ ህይወትካ ኩሉ ነገር ብኣመላኽታይ ቁኑዕ እዩ ካብ ዝብል ሓቂ ዘይፈረዶ ኣጉል ሓሳብ ካብ ምንባር ሓራ ኩን። ኩሉ ነገር ኣብ ህይወተይ ከይተፈተንኩን ከይተዓንቀፍኩን ኣይኣምንን እየ ትበል። ሰሚዕካ እመን። ምኽንያቱ ርአ ክትኣምን ዘይኮነ እመን ክትርኢ እዩ። ስለዚ ካብ ሰሚዕካ ብምእማንካ ተስዮ፣ ሰሚዕካ ካብ ዘይምእማንካ ተስዮ ይበዝሕ። እዚ ግን ዝሰማዕካዮ ምስ ናትካ ሓቅታት ኣሳኒኻ ምንባር ምስ ትጅምር እዩ። ካብ ዙርያና ዘጋጥሙና ጽቡቕን ሕማቕን ንመሃሮ ብዙሕ እዩ። ስለዚ ፍልጠት ካብ ምስማዕ ምስትውዓልን ምዃና ኣሚንካ ካብ ዙርያኻ ግዳይ ዝኾኑ ሰባት ንምምሃር ምስትውዓልካ ኩሉ ግዜ ክፉት ግበሮ። ወለዶ ሎሚ ኣዚኻ ተጠንቀቕ። ናይ ትማሊ ጽቡቕን ሕማቕን ተግባር ከም መወከስ ተጠቀመሉ እምበር ኣብ ሕሉፍ ታሪኽ ንኽትነብር ናይ ህልው ዕዮኻ ኣይትኽሰር። ወዲ ክስቶ እንደ ገዲፍካ ኣነ ክስቶ እንደ ዘብለካ ናይ ውልቅኻ መንነት ኣብ ምህናጽ ተጓየ። ካብ ዝሓለፈ ንጽቡቕ ካብ ሕማቕ ፈሊኻ ተምሃር እምበር ብኡ ኣይትመካሕ ወይ ድማ ንዕኡ ኣይትነኣስ። ኩሉ ግዜ ንስኻ ዘይበጻሕካዮ ዘየለኻሉን ጉዳይ ፍርዲ ካብ ምሃብ ተቖጠብ። ሓደ ነገር ኣዚኻ ተጠንቀቕ። ብዙሓት ዘለዎ ዝነብርዎን መድረኽ እናፈለጥካ ንስኻ ትኸዶን ዘለኻሉን ጎደና ዘይትፈልጥ ከይትህሉ። ሓደ ክስወጠካ ዘለዎ ድማ ታሪኽ ትማሊ ብሕማቕን ጽቡቕን ናባኻ ተመሓላሊፉ ኣሎ። ስለዚ እዚ ሎሚ ትዓዮ ዘለኻ ንናይ ጽባሕ ወለዶ መወከስ ታሪኽ ከም ዝኾነ ኣሚንካ ፍረ ዘለዎ ታሪኽ ንምትራፍ ሎሚ ተጓየ። ሓደ ኣብ ህይወት ካብ ዝበለጹ ነገራት እንተሃልዮም ምኽርን ሓሳባትን ለባማት ሰባት ብምስማዕ ከም ብናጻ ምምሃር እዩ ዝሕሰብ። ብሓሳባትን ተግባራትን ሰባት ክትምሃር ፈቓደኛ እንተዘይደኣ ኾንካ ነገራት ብዋጋ ዕድልካ ዋጋ ከፊልካ ምምሃር ዘይተርፍ እዩ። ኩሉ ግዜ ዋጋ ከፊልካ ትምሃሮ ማዕረ ክንደይ ኣድካምን መምራርን ጉዕዞ ምዃኑ ኩልና ዘይንስሕቶ ሓቂ እዩ። ስለዚ ምስትውዓልካ በሊሕ እንተ ደኣ ኾንካ ብኻብ ካልኦት ዝወርድ ጌጋ ክትምሃር ኢኻ። ምስትውዓልካ እንተ ደኣ ኣጉዲልካ ግን ኣብ ልዕሌኻ ብዝወርድ ጌጋ ኢኻ ትምሃር። ዓይንኻ ወትሩ ንቕድሚት ከቋምት እንከሎ ልብኻ ግን ንድሕሪት ከም ዝጥምት ግበሮ። ምኽንያቱ ጽባሕ ኣብቲ ዝመደብካዮ ዓላማ ንምብጻሕ ናይ ትማሊ ፍጻሜታትካ ኣይትረስዕ። ምኽንያቱ ክትከዶ ዝመደብካዮ ጎደና ከይጠፍአካ መታን ዝመጸኻሉ ጎደና ወትሩ ዘክር። ሓደን ናይ መወዳእታ ነገራት ከም ዝምልከቱኻ እናፈለጥካ የእዛንካን ዓይንኻን ብምሽፋን ጉዕዞ እንተ ደኣ ጀሚርካ ርግጸኛ እየ ጽባሕ እውን ንሶም ኣብ ትደልዮም ግዜ ኣይምልከተናን ዝብል መልሲ ከም ዝህቡኻ። ሓደ ብብዝሒ ንጋገ ጌጋ እንተሃልዩ ቅድሚ ሕጊ ሕልና ምድራዊ ሕጊ ክነኽብር ንፍትን ምዃንና እዩ። እዚ ግን ክኸውን ኣይግብኦን። ቅድሚ ምድራዊ ሕጊ ምኽባርካ ነቲ ወትሩ እናኳሕኮሐ ሓቀኛ ፍርዲ ዝህበካ ሕልና ክትሰምዖን ክትቅየድን ጀምር። ኩሉ ግዜ ነቲ ዘይጋገ ፈራዲ ሕልና ተገዛኢ እምበር ጸቒጥካ ክትገዝኦ ኣይትፈትን። ምኽንያቱ ንሱ ወትሩ ግዙእ ናይ ሓቂ ስለ ዝኾነ።